ሰላም፣ ከመይ ኣምሲኹም ክቡራት ተኸታተልቲ? ነዚ ዕለት ዝተዳለወ ዜና ኣሮን ኣንዳይ ከቕርበ። ብርእስታቱ። ፕሬዚደንት ኢሳያስን ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድን ብሓባር ናብ ሪፓብሊክ ደቡብ ሱዳን ገይሾም። ኤርትራ፣ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያን ሪፓብሊክ ደቡብ ሱዳንን ሓበራዊ መግለጺ ኣውፂአን። ኣብ ናይጄርያ ብሓደጋ ነትጒ 50 ሰባት ደሃዮም ከም ዝጠፍአ ተገሊጹ። ኣብ ብሪጣንያ መጻምድኻ ሓንጊርካ ዝካየድ ዓመታዊ ቅድድም ተሰላሲሉ። ዝርዝሩ። ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ሎሚ 4 መጋቢት ኣብ ሰዓታት ቅድሚ ቀትሪ ብሓባር ናብ ሪፓብሊክ ደቡብ ሱዳን ገይሾም። ክልቲኦም መራሕቲ ኣብ ጁባ ብዝጸንሕሉ ግዜ ምስ ፕሬዚደንት ሳልቫ ኪር ማያርዲት ብዛዕባ ምዕባለታት ዞባናን ሓበራዊ ኣገዳስነት ዘለዎም ጉዳያትን ክዘራረቡ እዮም። ቀዳማይ ሚኒስተር ኣብይ ኣሕመድ ትማሊ ሰንበት 3 መጋቢት እዩ ናይ ስራሕ ምብጻሕ ንምፍጻም ኣስመራ ኣትዩ። ኤርትራ፣ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያን ሪፓብሊክ ደቡብ ሱዳንን ንኣገዳስነት ሓበራዊ ጻዕሪ ንምስፋን ሰላም ኣብ ሪፓብሊክ ደቡብ ሱዳን ከምኡውን ኣብ ዞባውን ኣህጉራውን ጉዳያት ብዝተዋሃደ መርገጺ ንምስራሕ ዝዓለመ ሓበራዊ መግለጺ ኣውፅአን። እዚ መግለጺ ዝወፀ ፕሬዚደንት ኢሳያስ ኣፈወርቂ፣ ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያን ዶክተር ኣብይ ኣሕመድን ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲትን ሎሚ 4 መጋቢት ኣብ ከተማ ጁባ ድሕሪ ዘካየድዎ ርክብ እዮም። ኣብቲ ዘተ እቶም መራሕቲ ንኣገዳስነት ዞባዊ ውህደት ኣመልኪቶም ብምዝታይ ብደረጃ ሚኒስተራት ጉዳያት ወጻእን ካልኦት መንግስታውያን ኣካላትን ጥቡቕ ርክብን ዕማማትን ከም ዝህሉ ጌርካ ሓበራዊ መደባት ብምትግባር ሸቶ ዞባዊ ቁጠባዊ ውህደት ከምኡውን ምምልላእ ጸጋታት ንምውቃዕ ክሰርሑ ተሰማሚዖም። ፕሬዚደንት ኢሳያስ ኣፈወርቅን ቀዳማይ ሚኒስተር ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድን ኣብ ሰዓታት ቅድሚ ቀትሪ ከተማ ጁባ ኣብ ዝኣተውሉ ፕሬዚደንት ሪፓብሊክ ደቡብ ሱዳን ሳልቫ ኪር ማያርዲት ብናይ ክብሪ ሰልፊ ከምኡውን ወከልቲ ህዝቢ ብዘቕረቦ ባህላዊ መሰናድኦ ዝተሰነየ ወግዓዊ ኣቀባብላ ገይሮም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብ፣ ከምኡውን ሚኒስተር ጉዳያት ወጻኢ ፈደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ወርቅነህ ገበየሁ ምስ ፕሬዚደንት ኢሳያስን ቀዳማይ ሚኒስተር ኢትዮጵያ ኣብይ ኣሕመድን ሓቢሮም ዝተጓዓዙ ሰበ ስልጣን እዮም። ማሕበረሰብ ቤት ፍርዲ ካልኣይ ደረጃ ድባርዋ ገንዘቦምን ጉልበቶምን ብምውኻድ ኣብ ዝሓለፈ ክልተ ዓመታት ዘካየዶ ወፍሪ ምግራብ ኣብነታውያን ከተባባዕ ዝግብኦ ስራሕን ከም ዝኾነ ክኢላታት ሕርሻ ገሊጾም። እቶም ሞያውያን ኣብ መግለጺኦም ኣብ ዝሓለፈ ክልተ ዓመታት ኣብታ ቤት ትምህርቲ ኣስታት 2000 ኣግራብ ተተኺሉ ኣብ ዘተኣማምን ደረጃ ምብጽሑ ውፅኢት ዝተኻየደ ጻዕሪ ከም ዝኾነ ብምሕባር ብሚኒስትሪ ሕርሻ ዝተበርከተ ሽልማት ድማ ነዚ ኣፍልጦ ዝህብን ዝበረኸ ስራሕ ድፊኢት ዝፈጥርን ከም ዝኾነ ሓቢሮም። ርእሰ መምህር ናይታ ቤት ትምህርቲ መምህር ገረዝጊሄር በርሄ ኣብ ዝሃቦ ሓበሬታ ንጥፈታት ምግራብ ብሓያል ጻዕርን ውህደትን መምሃራንን ተምሃሮን ብዝለዓለ ደረጃ ይቕጽል ምህላው ብምጥቃስ ቀጽሪ ዘይምህላው ከምኡውን ተርእዮ ፍልሖን ትሪ መሬትን ካብቶም ዝነበሩ ቀንዲ ብድሆታት ምዃኖም ኣረዲኡ። ተምሃሮ ብወገኖም ካብ ቅድሚ ክልተ ዓመት ጀሚሮም ኣብ ምግራብ ዘካየድዎ ጻዕሪ ኣብዚ እዋን እዚ ውፅኢቱ ብቐረባ ርእዮም ከም ዘለውን ከም ዘሐጐሶምን ብምጥቃስ ነፍሲ ወከፎም ብስሙ ሓንቲ ገረብ ተኺሉ ክሳብ ተዓቢ ክከታተላ ዘለዎም ቅሩብነት ኣረጋጊጾም። ካልኣይ ደረጃ ቤት ትምህርቲ ድባርዋ ኣብዚ እዋን እዚ ን1842 ተምሃሮ ኣገልግሎት ትህብ ምህላዋ ሰነዳታ ይሕብር። እዚ ድምፂ ሓፋሽ ኤርትራ እዩ። ዜና ወጻኢ። ብ3 መጋቢት ኣብ ናይጄርያ ኣብ መስመር ነዳዲ ብዝተኸስተ ሓደጋ ነትጒ ብውሕዱ 50 ሰባት ደሃዮም ከም ዝጠፍአ ተቓሊሑ። እቲ ኣብ ደቡባዊ ሸነኽ እታ ሃገር ዘጋጠመ ነትጒ፣ ህዝቢ ንዝለሓኾ ነዳዲ ንምቕዳሕ ኣብ ዝተኣከብሉ እዋን ብምኽሳቱ፣ ደሃዮም ጠፊኡ ዘሎ ግዳያት ሞይቶም ክኾኑ ከም ዝኽእሉ ናይ ቀረባ ተዓዘብቲ ኣሚቶም። እቲ ላሕኲ ምስ ስርቂ ነዳዲ ምትእስሳር ክህልዎ ከም ዝኽእል ዝሕብሩ ሰብ መዚ ናይጀርያ፣ ብዛዕባኡ መርመራ ይካየድ ከም ዘሎ ኣፍሊጦም። ኣብታ ሃገር ኣብ ዝሓለፈ ወርሒ ጥሪ ብዘጋጠመ ተመሳሳሊ ሓደጋ ህይወት 60 ሰባት ከም ዝጠፍአ ጸብጻባት ይጠቕሱ። ምዕራብ ኣፍሪቃዊት ሃገር ናይጀርያ ብጸጋታት ነዳዲ ሃብታም እኳ እንተኾነት፣ ብሰንኪ ብልሽውና፣ ዝምታን ጸጥታዊ ዘይምርግጋእን 90 ሚእታዊት ካብ ህዝባ ኣብ እታው ነዳዲ ከም ዝምርኮስ ይግለጽ። ኣብ ብሪጣንያ መጻምድኻ ሓንጊርካ ዝካየድ ዓመታዊ ቅድድም ብ2 መጋቢት ኣብ ዝተሰላሰለሉ ክሪስ ሄፕዎርዝ ኣከታቲሉ ንካልኣይ ዓመቱ ብምዕዋት ደሚቑ። ብዘይካዚ ክሪስ ሄፕዎርዝ ድሕሪ ዓወቱ ብቐጥታ ምስ ዓርኩ ቃል ኪዳን ብምእሳሩ ካልእ ኣርእስቲ ሰሪሑ። ክልቲኦም መጻምድቲ ብደረጃ ዓለም ኣብ መወዳእታ ናይዚ ዓመት እዚ ኣብ ፊንላንድ ኣብ ዝካየድ ተመሳሳሊ ውድድር ንምዕዋት የቋምቱ ኣለዉ። ኣብዚ ኣብ ብሪጣንያ ዝካየድ መሰናኽል ዘለዎ ናይ 380 ሜትሮ ኣዘናጋዒ ቅድድም ክብደት መጻምድትኻ ግድን ልዕሊ 50 ኪሎ ግራም ክኸውን እዩ ዘለዎ። ክብደት መጻምድትኻ ትሕቲ 50 ኪሎ ግራም ምስ ዝኸውን ግና መመላእታ ዝኸውን ኣቕሓ ከም እትስከም ይግበር። ዜና ንምዝዛም ኣርእስታቱ። ፕሬዚደንት ኢሳያስን ቀዳማይ ሚኒስተር ኢትዮጵያ ዶክተር ኣብይ ኣሕመድን ብሓባር ናብ ሪፓብሊክ ደቡብ ሱዳን ገይሾም። ኤርትራ፣ ፌደራላዊት ዲሞክራሲያዊት ሪፓብሊክ ኢትዮጵያን ሪፓብሊክ ደቡብ ሱዳንን ሓበራዊ መግለጺ ኣውጺአን። ኣብ ናይጀርያ ብሓደጋ ነትጒ 50 ሰባት ደሃዮም ከም ዝጠፍአ ተገሊጹ። ኣብ ብሪጣንያ መጻምድኻ ሓንጊርካ ዝካየድ ዓመታዊ ቅድድም ተሰላሲሉ። ዜና ተፈጺሙ።